تعنا هبلي كم يتصنحوا كبرات تملكتنا كاب DW International نزعلت زبلنا زيناتات حزنا لكم قريبنا لنا حيلتات وربتي قبل على دك انستيو تግራይ يفصمو زلو ጾታው መጥቃዕቲ ነተጋሩ ከም ዓሌትን ምጽናት ዝዓለመ ከም ዝኾነ ውጻእ መዓት ጾታው መጥቃዕቲ ዝኾነት ሞናሊዛ አብርሃ ተዛሪባም በኃይል ክዕምጻን ዝመጸ ወታደር ብጥይት ምዘቆሰላ በዘወረዳ ሞግዳእቲ መሐውራ ዘሰአነት ሞናሊዛ አብርሃም ሕዝውን አብ ሆስፒታል አይደር ኮይና ሕክምና እና ተኸታተለት ከምትርከብ ጋዜጣ ዘ ኒውዮርክ ታይምስ ሓቢሩሎም ሞናሊዛ አብርሃ አብ ልዕሊ ደቅ አንስትዮ ትግራይ ይፍጸም ዘሎ ጾታው መጥቃዕቲ ዓሌት ተጋሩ ንምጽናት ዝዓለመ ከም ዝኾነ ገሊጻላም እዚ ምጽናት ዓሌትዩ እቶም ወታደራት አብ ልዕሊ ደቅ አንስትዮ ትግራይ ጾታው መጥቃዕቲ ይፍጽሙ ዘለው ሙላድ ጠጠው ንኸብላሞ ብኡ አቢሉ ዘርአና ንኽጸንትዩ ከም ዝበለት እቲ ዜና አመላኺቱሎም እቶም ወረርቲ ጾታው መጥቃዕቲ ከም መሳርሒ ኩናት እና ተጠቅሙሉ ከም ዝኾነን በዚ ደረጃ ዝበጽሕ ዘሎ ጥቃዓት ድማ ንምግማቱ ከም ዘጸግምን ለታይ ተስፋይ ዘተባሃላ አባል ማሕበር ደቅ አንስትዮ ትግራይ ሓቢረነለዋም እታ ማእኸል ዕቤት ምርግጋዕን ሰላምን ቀርና አፍሪካ ዝነበረት ኢትዮጵያ ፋሽስት አብይ አህመድ ናብ ስልጣን ምስመጠም አብ መጋቢት 2010 ዓመተ ምህረት ግና ነዛ ሀገር ንኹሉ መዳያው ቅልውላው ናብ ዝኸፍ ደረጃ አጥሒልዋዩ ሳላ ብሱል ፖሊሲ ወጣን ድሕንነትን ስሉጥ ቁጠባውን ዲፕሎማሲያውን ዕቤት ዝነበራ ኢትዮጵያ ሎሚ ከም ሀገር ትቅጽል ድያ ዝብል ሕቶ ዝለዓለላ ሀገር ኮይናላ ብዛዕባዚ መብርህ ክህቡና ንአምባሳደር ፍስሐ አስገዶም ሓቲትናዮ መለና أبز حلف سلسة ناي أبي أحمد عمتات بسلامن بوسع قداي بوليسين من هالبات وين من إثيوبيا تاريخ من كاب درج جزية بزخفة حماق جزية رانا اللي انتولنا مجناني يكون تمالز وسع هذا عالم له خبرة تسب زلو هناك زقمقم ناي سلامن ناي طورنتن زصنع حدا تكال بأبي أحمد جزية إثيوبيا زبصح وانجلن كثرتن طفاتن قدميو خابز نورو 30 عامات تدميرو 3 عامات بزي حزبل ستاتيك سوسيال بانصار سلام ترينا إثيوبيا ካብ ጫፍ ናብ ጫፍ ካብታ ናብ ስልጣን ዝመጸላ ማዓልቲ ትሒዙ ክሳዕ ዛሎሚ ትፍለጠሉ ብምፍንቃል ብሞት ብገበን ብጦርነት ሕዚ ከዓ ብዘርኢ ምጥፋእን ብናይ ጦርነት ወንጀልን ኣብ ትግራይ ዝፍጸም ዘሎ ብዓለም ደረጃ ተዝኸፈ ናይ ጦርነት ዋኒና ንርኢ ዘለና ስለዚ ኢትዮጵያ ሕዚ ኣፍተን ሰላም ዘይብለን ኣብ ቁልውላው ዘሎ ሃገራት ክትበታተን ካብ ዝኽእል ሃገራት ተባሂላ ኣብ ተርታ ተሰራጭ ዓዲ ሰላማዊ ኢትዮጵያ ኣሎ የለም ዝዘራረብ ነገር ይኮነ ምዚ ተታሒዙ ዝመጽእ ወፃኢ ጉዳይ ናይ ኢትዮጵያ እንታይ ይመስል ኣብ ዝሓለፈ 3 ዓመት ዝበልክዮ ብሰለስተ ዋና ምክንያታት እቲ ናይ ወፃኢ ጉዳይ ወዲቁ እዩ ፈሪሱ እዩ ክባል ይከኣል ሓደ ሓንቲ ሃገር ናይ ወፃኢ ጉዳይ ፖሊሲያ ናይ ውሽጢ ጉዳይ ነጸብራቅ እዩ ኣብ ውሽጢ ዓዲ ሰላም እንተልዩ ልምዓት እንተልዩ ዲሞክራሲ እንተልዩ እዚ ሒዛ እያ ካብ ናይ ወፃኢ ፖሊሲያ ወንት ተንቀሳቀስ ምስ ካልኦት ሃገራት ዝህልዋ ርክብ እውን ኣብዚ ተደረኸ ናይ ውሽጢ ሰላም ዘይብላ ዓዲ ዜጋታታ ከተጥፍእን ክትቀትልን ትውዕል ዓዲ ምፍንቃል ዘለዎ ዓዲ ናይ ወፃኢ ጉዳይ ፖሊሲያ ዝሸፈንካ እንተሸፈንካ ክሳኸ ይኽእል ስለዚህ ናይ ወፃኢ ጉዳይ ናይ ኢትዮጵያ ተዋና መሰረቱ ኣብ ውሽጢ ዘሎ መራያ ኢትዮጵያ ናይ ዓርሳ ሰላም ጥራይ ዘይኮነ ናይ ጎረቤታ ሰላም ናይ አፍሪካ ሰላም ክትረጋገጽ ጸኒሓ እያ ብዘበን ይወድቅ ካፍተን ኣብ ዓለም ዘሎ 4 ዓበይቲ ዓቀብቲ ሰላም ሃገራት ሓንቲ እያ ናይ ዓርሳ ሰላም እንተረጋገጽካ ብዓቃቢ ሰላም ክትምዝገብን ዓለም ቅበለካ ይኽእል ስለዚህ ሓደ ውሽጣ ዘሎ ኩነታት ንወፃኢ ሒዛቶ ትወፅእ ተዝነበረ ተገልቢጡ ካላይ ሓንቲ ሃገር ናይ ከም ኢትዮጵያ ዝበለት ድኻ ዓዲ ናይ ወፃኢ ጉዳይ ፖሊሲያ ቁም ነገር ዝህልዎ ጥዕና ዝህልዎ ምስ ጎረቤታ ተራዳዲኣ እንተሰሪሓሞ ነቶም ጎረቤቲ ሓገዝን ማእገርን ተኮይናተን ኢትዮጵያ በዚ እያ ትፍለጥ ነይራ ኣብ ቀርኒ ኣፍሪካ መን ሓንቲ ዓዲ ንኩሉ ክትረጋገጽ ትበሃል ኢትዮጵያ እያ ነይራ ሎሚ ኢትዮጵያ ናይ ኢሳያስን
ناي فيلد ستيت ناي زودق منغستي سومالي مصوات خوينا نعرشا زي تخون نقرن افريكا زي تخون نا افريكا زي تخون عادي كابزي حليفو بعالم درجه اوشتخان تسميركا كلل كان ابوركان ترغاغيخا او عالم كا تقبلنت يلوكا فتوتن صلاتن يخبروها فتوتون يوزعوا صلاتون اذا عاد زي ايت تنكفن ناي وصاي حجز انفستمنت عند عدينا هاو كلنا نرهون معرابن مسراقن ينفلالن اب دخنتنا يجتو يحجزنا فتاوينا هي ابزي ايد زي حوس كعناي يدو اريم كوفي بيلنا نخدو زنورنا ني وصا غداي بوليسي لومي نا ابي احمد كمعالتنا معالتي حاو خطف على تحت كبلي زرازل منزب بهالفتاوي نجلا إثيوبيا سلازي زيغاتاتا بمچفچاف تفلت اب وشتا سلام زي بالله ኢኮኖሚ አዝወደቅ ዘሎ ንጎራብታ መስሐቂ ዝኾነ ሃገር ኢሳያስ ከምድላዩ ዝስዕስዐሉ ሃገር እዚ እዩ ናይ ኢትዮጵያ ወፃኢ ጉዳይ ፖሊሲ ዝባሉ ስለዚ ዝሓለፈ 3 ዓመት ተዝነበረ ክንድም ምሕያሽ ካብቲ ዝነበረ ወሲካ ንቅድሚት ክንድምኻድ ኢትዮጵያ ወፂሓቶ ዝነበረት መድረኽ ነድሕሪት መሊስካ ኣብዚ መዓልቲ እዚ ክንወጾ ኢና ዘይንብሎ ኣዕሪና كنستخاخلو إنا زبلو بزح حمز وصدلنا وصراح أبي أحمد حمد غيرو تفيون يتعدون لومي ناوصا قداي بوليسي أخمي يخدلو ديكونس كم هاجر كتقصل له أي تقصل حتى ملعلون عرسو كندمنتاي كم زودقنا أي زر وتادرات فاشيشت أبي أحمد تسفحفات حيلتات تمكعتي أمحران بعدو سرايت ولك ملاخي إساس أفوركن أب تيغراي زسكحك قفعتات كم زفتمو تحابيرهم زي أفريكان ريبورت زتبهالم مع خن زينام اتوم حيلتات وررتي ناب تيغراي انتاتو يفتمو زنبرو قفعتات أب عبيتي كتماتاتن أب كباب وانا منقدتات أب زركب عدتاتن زي تحاصر كم زنبر مسحبرم دحرقنا أب زاتو وقوشتات بزين حسيا سلامويان سبات كم زقتلو زرخبو النبرات كم زوصلو نتسترف دما كم زنددون تريت جبارات حريدوم كم زبلعون كم ززمتون قليتلهم بعدو سرايت ولك ملاخي إساس أفوركي فوقود كتماتاتن قوشتاتن تيغراي مخاين تصعنت بموفار مخاين كفتي اخلن حويسهم زي تفلالي نبرتاتن تريتن تصعينو كم زوسده اتزينا حبير لهم اتو متادرات سلامويان سبات الدحر مقتال ريسا موتي كي قبرن سدرا بيت دما كي بخيون بمخلخال كفاتهم كم زقلتو زحبره زي أفريكان ريبورت اتهزبي زي ترفو انكم مارتي نتوم وررتي اتقعخا مقلاس كم زخونن حزب تيغراي دما صلاتو حمششو عدو داغم كم زهنصن املاخيتلهم فاشيشت أبي أحمد قدمينا بسلطان ممصو إثيوبيا أب كل مدياوي عبيت كم زنبرت يذكريوم حدا كابتم نقطباون دبلوماسياون عبيت إثيوبيا زحبرو بروجكتات دما عبي قدب هداسه إثيوبيا يوم ازي كاب أفريكا قداماي كاب عالم كاب زلو باصابعتو زقصرو قدبات دما حدا زخونه هاغراو بروجكت بفاشيشت أبي ترجم البو زتبهلن بزح منشاو زبصحن يوم إثيوبيا عبي قدب هداسن قدم فاشيشت أبي أحمدن سلطان مسحزن بدحريون انتا يمثل كاب استوديو نكتاتل فاشستي أبي أحمد سلطان مس حزم أقدمو كابزنا شوم هاجراوي قدات حدم أبي يقدب هداسة إنيروم نتيت مرت حدنتن ملكت هداسة إثيوبيان تغيرو يوسد زنبر بروجكت كمولك أملاخي إساس أفوركن مبزحتي مرحتي تقاومتي ودبات إثيوبيان هاجراوي ربحا زيبلون نبوليتيكاوي هالكس تجمر هنساتيون نابلم فاشستي أبي فقد أمدرم كاب مدر حليفون اتي بروجكت نقدميت كيسقوم زقبرو عنك أفكفات فترم بزي منصر أبلعلي وانا أكايدي سرح هنسات عبي يقدب هداسة زنبروم إنجنر سمنيو بقلم زي تفتسمك اتلت متقاسي كعال نتي هنسات عبي أبركتو أب زنبرو ميتيك زتبهالم هاقراوي تكالن حلفتون زي تفتسمم شرحن مدسكالنون أيرسعن زي دمام هنسات اتي بروجكت نكقواتتن يقبرلو زصنحه حزباوي دغف نكنكن غيرو يوم ኢትዮጵያም ህንጸት ዓብይ ግድብ ህዳሰን ትጅምር ኣብ ታሪኽ ሪኣቶ ዘይትፈልጥ ውሽጣዊ ዓቕምን ጥንካረን ፈጢራ ነይራያ ከምኡውን ምስ ጎረባብታ ስጡም ርክብ መስሪታ ነይራ ሎምኸም
تلفزيون الجزيرة بربع عبزد دالون بزعبا سلساوي زته عبي قدب هداسة زتمت مدب زقربو قويتو قبر الأول زتبهالو بوليتيكاوي تنتاني نود عوي كونتات إثيوبيا كمزي قلصوهم. It's the way Ethiopia was able to challenge Egypt's ኢትዮጵያ ነቲ ግብፂና ዓመታት ኣብ ልዕሊ ሩባ ኣባይ ዝነበራ ልዕልነት ክትብድሆ ዝኽኣለት ፈለማ ውሽጣዊ ዓቕማ ብምጥንኻር እዩ ካብኡ ድማ ምስ ጎረባብቲ ብፍላይ ድማ ምስ ሱዳን ማይን ፀባን ክበሃል ዝኽእል ርክብ ስለ ዝመስረተት እዩ ነይሩ and Sudan's support for this dam was essential. ምስ በሉ ሎሚ ግና እዞም ህንፀት ዓብይ ግድብ ህዳሰ ንምጅማር ወሰንቲ ዝነበሩ ረቑሓታት ፋሽስቲ ዓብይ ምስ መፀም ከም ዝመኸኑ እቶም ፖለቲካዊ ተንታኒ ሓቢሮም Abiy Ahmed has changed both those factors significantly over the last 3 years. Internally, Abiy Ahmed ኣብቶም ዝሓለፉ 3 ዓመታት ነዞም ረቑሓታት ቀይርዎም እዮም ኢትዮጵያ ኣብ ውሽጢ ናዕብን ቁልውላውን ጥሒላ ትርከብ ብዙሕ ክፋል ዝሃገር ኣብ ትሕቲ ቁፅፅር ዓመፅቲ ሓይልታት ወይ ድማ ወታደራዊ እዚ ይርከብ ገሊኡ ድማ ብባዕዳዊ ወራር ተታሒዙሎም እቲ ምስ ሱዳን ዝነበረ ስጡም ርክብ ድማ ተበቲኹሎም factor in this process was relations with Sudan, which have also broken down. ብዘይካዚ ፋሽስቲ አብይ አሕመድ ኣብ ትግራይ ምጽናት ዓሌትና ካይደ ከም ዝኾነን እዚ ድማ ብዘይ ሓላፍነታዊ መንግስቲ ይፍጸም ከም ዘሎን ተንታኒ ፖለቲካ ጎይቶኦም ምስ ገለጹ ሱዳንን ግብፅን ድማ ምስ ከምዚ ዝበለ ሓላፍነት ዘይስምዖ መንግስቲ ኣብ ሱልሳዊ ዘተ ዓብይ ግድብ ህዳሰ ተኣማሚና ኣይንሰርሕን ምባለን ከም ዘይገርምን ተዛሪቦም እዮም ኣብ ትግራይ ኣብ ልዕሊ ሰላማውያን ሰባት ግፍዕታት ጥሕሰት ሰብኣዊ መሰላት ዝፈጸሙ ኣካላት ብሕጊ ንክሕተቱ መንግስቲ ኣሜሪካ ኩሉ መይዳዊ ዲፕሎማስያዊ መሳርሕታት ከም ዝጥቀም ኣጠንቂቑ ሚኒስትር ጉዳያት ወጻኢ ኣሜሪካ አንቶኒ ብሊንከን ምኽባር ሰብኣዊ መሰላት ቀንዲ ትኹረት ፖሊሲ ወጻኢ ኣሜሪካ ከም ዝኾነ ብምግላጽ ሃገሮም ሰብኣዊ መሰላት ኣብ ኩሉ ኩርናዓት ዓለም ንክኽበር ብዕቱብ ከም እትሰርሕ ሓቢሮም በዚ መዳይ ኣብ ትግራይ ጥሕሰት ሰብኣዊ መሰላት ንምክልኻልን ቅትለታት ጾታዊ መጥቃዕትታትን ግፍዕታትን ዝፈጸሙ ኣካላት ተሓተቲ ምግባርን መንግስት ኣሜሪካ ኩሉ መዳያዊ ዲፕሎማስያዊ መሳርሕታት ከም ዝጥቀም እቶም ሚኒስትር ኣፍሊጦም ኣለዉ We will bring to bear all the tools of our diplomacy to defend human rights and hold accountable perpetrators of abuse. We see it in the killings, sexual assaults and other atrocities credibly reported in Ethiopia's Tigray region. ኣብ መወዳታ መንግስቲ ውልቀ መላኺ ኢሳያስ ኣፍወርቂ ነቲ ኣብ ኤርትራ ክፍጽሞ ዝጸንሐ ጥሕሰት ሰብኣዊ መሰላት ብዝኸፍእ መልክዑ ከም ዝቐጸለሉን ኣብ ትግራይ ድማ ብዙሓት ግፍዕታት ከም ዝፈጸመን መንግስቲ ኣሜሪካ ኣፍሊጡሎም መንግስቲ ኣሜሪካ ብሰሉስ ኣብ ዘውፅኦ ዓመታዊ ኩነታት ሰብኣዊ መሰላት ሃገራት ዝምልከት ጸብጻብ መንግስቲ ውልቀ መላኺ ኢሳያስ ኣፍወርቂ ኣብ ኤርትራ ኣብ ልዕሊ ዜጋታቱ ዘይሕጋዊ ቅትለት ምስዋር ምግራፍ ስቅያት ዘይሕጋዊ ማእሰርትን ካልኦት ጥሕሰት ሰብኣዊ መሰላትን ይፍጽም ከም ዘሎ ኣመላኺቱሎም ኣብ 2020 ቆጣጥራ ፈረንጂ ጥራሕ ቁጥሮም ዘይፍለጡ ብዙሓት ሰባት ከም ዝተሰወሩ ከም ዝተኣሰሩ ወይ ድማ ኣብ ቤት ማእሰርቲ ከም ዝሞቱ እቲ ጸብጻብ ሓቢሩሎም ከምኡውን ሓይልታት ጸጥታ ውልቀ መላኺ ኢሳያስ ኣፍወርቂ ሓያሎ ዓመጻት ከም ዝፈጸሙ ዝገለጸ ጸብጻብ ሃገር ኣሜሪካ ኣብቲ ሃገር ዘሎ ኩነታት ማእሰርቲ ድማ ኣዝዩ ሕማቕን ክሳብ ሞት ንዝበጽሕ ጉድኣት ጥዕና ዘሳጽሕን ከም ዝኾነ ገሊጹሎም ን30 ዓመታት ብውልቀ መላኺ ኢሳያስ ኣፍወርቂ ትምራሕ ዘላ ሃገር ኤርትራ ምርጫ ኣካይዳ ከም ዘይትፈልጥን ነጻነት ሃይማኖት ውዳበ ምዝራብን ምንቅስቃስን ከም ዘይብላን እቲ ዓመጻዊ ጸብጻብ ድሕር ምግላጽ ሰራዊታ ናብ ትግራይ ብምውፋር ድማ ብኣልማሚት ዘይሕጋዊ ቅትለት ከም ዝፈጸሙን ኣብ ትግራይ ዝነበሩ ኤርትራውያን ስደተኛታት ድማ ከም ዝተሰወሩን ብሓይሊ ናብ ሃገሮም ከም ዝተመለሱን እቲ ጸብጻብ ገሊጹሎም እምባርከስ ዝኸበርኩም ተመልከትና ካብ DW ኢንተርናሽናል ነዝዕለት ዝበልናዮም ዜናታት እውን ኣብዚ ዛዚምና ኣለና ስለምክትታልኩም ኣመስግና ክንፍለይኩም ትግራይ ትስዕር ሰላም